ሰብ ደወደይ ብገዛ ኢዱ ብገዛ ፍቃዱ ዶ ሂቡት የባላሽ እዩ እዚ ትሪእዎ ዘለኹም ተጓሳጣይ ዩፊሲ ሚልዮነር ኤንድ ተኣሲሩ እዩ ዘሎ ሰላም ንዓኹም ሰብርሕኩም ቀረባን ተኸታተልቲ ናብ ጋሽ ዩቲዩብ ከመይ ትህሉ እምበኣርካስ ንሎም መዓልቲ ሒዘልኩም መፅእ ዘለኹ ሓቀኛ ናይ ገበን ታሪክ ኮይኑ እዚ ናይ ገበን ታሪክ ናይ ሎም መዓልቲ ከዓ ኣብ ናይ ስርቂ ዘተኮረ እሞ ክሳዕ መወዳእታ ምስ ኣይክፀልሑ ብክብሪ ዕድመኩም ሽኮሪናታት ናብቲ ታሪክ ናይዚ ተጓሳጣይ ሽሙ በርቂ ኢልና ንፀዋዕዮ በርቂ ወዲ 27 ዓመት እዩ ዝነብረሉ ከዓ ኣብ ዓዲ እንግሊዝ እዩ ከምኡ እውን ናይ MMA ተጓሳጣይ በርቂ ማለት ኣዝዩ ንፉዕ ተጓሳጣይ ኮይኑ 8 ግዜ ሲዕሩ 2 ግዜ ከዓ ተሳዒሩ ናቱ ፕሮግራም ናቱ ረስኒ ናቱ ዝባእሱ መኸተብ ውስጥ ምርኣይ ኣዝዩ ዘዘናግዕ ሓደ ዋና መድረክ ክድይብ ከሎ ወይ ከዓ ናብቲ ባእሲ ዝፍፅመሉ ውስጥ ዝገብረሉ ዓንኬል ክድይብ ከሎ ኣራንሾን ዝሕብሩ ጃምቦትስን ሌክላር ማስክን ገይሩ እዩ ዝድይብ ውስጥ ማለት ንዕኡ ስርሑ ስለዝኾነ ቢዝነሱ ስለዝኾነ እንጀርኡ ስለዝኾነ ካብኡ ንላዕሊ ክሰርሕ ከም ዝደልን ከም ዝኽእልን ከርኢ ይጅምር በርቂ ብዙሕ ግዜ ፓርቲ የዳልዩ ከምኡ እውን ዝበዝሐ ግዚኡ ምስ ገበነኛታት እዩ ዘሕልፎ ንሱ ጥራሕ ከይመስለኩም ከዓ እንታይ ዝገብር ነይሩ በቃ ንሱ ጋንግ ምዃኑ ወይ ከዓ ጋንጊስተር ምዃኑ ኣክቲ ይገብር ነይሩ ሓደ እዋን ናብ ጎደናታት ብምውፃእ ከዓ ብእግሮም ንዝኸዱ ሰባት ኣጋር ዝኾኑ ሰባት ምስኣቶም ይበኣስ ነይሩ በዚ ምክንያት ከዓ ብዙሕ ግዜ ናብ ቤት ማእሰርቲ ኣትዩ ተኣሲሩ በርቂ ማለት ሓደ መዕገርገር ዓይነት ሰብ ካብ ዕለታት ሓደ ለይቲ ግን ኣብ 2005 ዓመተ ምህረት ናይ በርቂ ህይወቱ ሙሉእ ብሙሉእ ይቕየር ተቐይሩ ክብለኩም ከለኹ ሕማቅ ምቕያር ኣሎ ፅቡቅ ምቕያር ኣሎ ናቱ ግን ህይወቱ ሙሉእ ብሙሉእ ተባላሹ ተቐይሩ ብዝኾነ እንታይ ኣጋጢሞ ስለምንታይ ተባላሹ እንተዳ ኢልኩም ከዓ በቲ እሱ ዝገብሮ ዝነበረ ሕማቅ ባህርያቱ ጋንጊስተር ምዃኑ ናይ ሓሶት ኣክት ዝገብሮ ዝነበረ በሱ ምክንያቱ ህይወቱ ተባላሹ ብዝኾነ በታለይቲ እቲ ካብ ሓደ ናይት ክለብ ምስ ካልኣዩ ምስ ሓደ ዓርኩ ኮይኑ ካብታ ናይት ክለብ ወፂኦም ብሓደ ጎደና እንዳተጓዕዙ ከለዉ በታ ጎደና ከዓ ካልኦት ክልተ ኣወዳት ይጓዓዙ ነይሮም ከም ዝነገርኩም በርቂ ጋንጊስተር ምዃኑ ገለመለ ኣክት ይገብር ኢለኩምሽ ኣክት ክገብረሎም ምስ ጀመረ እቶም ክልተ ኣወዳትን በርቅን ዓርኩም ባእሲ ይጅምሩ ነገር ግን እቲ ናይ ሽዑ ባእሲ ከም ኖርማል ዳፋዳፋ ይነበረ ካብቲ ናይቲ ካልእ ግዜ ዝተፈለየ ባእሲ እዩ ነይሩ ነገራት ከይፀንሑ ናብ ዝኸፍአ ደረጃ ተቐይሮም ካብቶም ክልተ ኣወዳት ሓደ ወዲ ካራ ብምውፃእ ንበርቂ ኣብ ኣፍ ልቡ ይሃርሞ በዚ ኣየብቅዕን ከዓ ብዙሕ ግዜ ደጊሙ ደጋጊሙ ብኽራ ይወግኦ ብድሕሪ እዚ ከዓ ዓርኩ ንበርቂ ዳተጓየየ ናብ ሆስፒታል ሒዝዎ ኸይድ ኣብ ሆስፒታል ሒዝዎ ምስ ከደ ከዓ ናይ በርቂ 2 ግዜ ህርመት ልቡ ኣቋሪፃ ነይራ ህርመት ልቢ ኣቋሪፁ ማለት ሞንቱ ማለት እዩ ብዝኾነ ግን ኣብ ሕክምና ዝገብርዎ ልብኻ ህርመት ልብኻ ንምምላስ ዝገብርዎ ነገር ኣሎ ምሽ ብኡ ገይሮም ብዙሕ ይፅዕሩሉ ዕድለኛ ኮይኑ ከዓ ብሂወት ይተርፍ ነገር ግን ናብቲ መኸተብ ውስጥ ስርሑ ክምለስ ኣይከኣለን ምክንያቱ ኣዝዩ ተሃስዩ ነይሩ ስለዚ ከዓ ምስ MMA ዝነበሮ ነገር የቋርፅ እዚ ማለት ከዓ ካብ ዩፊሲ ዝረኽቦ ዝነበረ ኣታዊ ገንዘብ ይስእኑ በርቂ ከዓ በዚ ነገር እዚ ብጣዕሚ ይሓዝን ብሓፂሩ ገንዘብ ብጣዕሚ የድልዮ ስለዝነበረ ሓስብ ይጅምር ውጥን ከውፅእ ይጅምር መደብ ከውፅእ ይጅምር እቲ ዘውፅኦ ፕላን እንታይ እዩ እንተዳ ኢልኩም ከዓ እንታይ መሲልኩም ባንክ ክሰርቕ ይሓሲብ ፅጋብካ ዘይምፃር ዘምፅኦ ሰበብ እኮ እዚ እዩ ብዝኾነ ርሂፁ ሰሪሑ ዘምፅኦ ዝነበረ ብክብሪ ዘምፅኦ ዝነበረ ገንዘብ ብሰንኪ ጠራዕራዕኡ ስኢንዎ እዩ ብዝኾነ ግን ኣብ 2006 ዓመተ ምህረት ምስ ካልኦት 7 የዕርክቱ መሻርክቱ ዝኾኑ ገበነኛታት ይተሓባበር በርቅን እቶም 7 ሰባት ኮይኖም ከዓ ዝተራቐቐ ፕላን የውፅኡ ባንክ ንኽሰርቁ ናይ ዓዲ እንግሊዝ ባንክ ንኽሰርቁ እቲ ክሰርቆ ዝሓሰቡ ባንክ ከዓ ኣብ ኬንት ዝርከብ መኽዘን ናይ ገንዘብ እዚ መኽዘን ናይ ገንዘብ እዚ ከዓ ብጣዕሚ ብዙሕ ጥረ ገንዘብ ዝቕመጠሉ መኽዘን ወይ ከዓ መኻዚኖ ናይ ገንዘብ ብዝኾነ በርቅን እቶም ምስኡ ዝነበሩ 7 የዕርክቱ መሻርክቱ ማለት እዮም ነቲ ኣውፂኦሞ ዝነበሩ ፕላን ውጥን ናብ ኣክሽን ተቐይርዎ ይጅምሩ ብድሕሪ እዚ እንታይ ይገብሩ 7ኦም በርቂ ዝርከቦም ሓንቲ ንፍዕቲ ሜክኣፕ ኣርቲስት ይረኽቡ እታ ሜክኣፕ ኣርቲስት ከዓ ሙሉእ ብሙሉእ ቀይራ ሰሪሓቶም ካልኦት ሰባት ያምሲላቶም ናቶም DNA ሙሉእ ብሙሉእ ቀይራትሎ ብድሕሪ እዚ ከዓ እንታይ ይገብሩ ናይ ፖሊስ ክዳን ተኸዲኖም ነቲ ኣመሓዳሪ ናይቲ መኽዘን ናይቲ ገንዘብ ወይ ከዓ ነቲ ኣካያዲ ስራሕ ናይቲ ገንዘብ ናይቲ ባንኪ ንዕኡ ክከታተልዎ ይጅምሩ
ድሕሪ ምክትታሎም ካ ክስዕብዎ ይጅምሩ ቁሩብ ምስ ከዱ ኸኣ እንታይ ይገብሩ ናይ ሓሶት ናይ ፖሊስ መብራህቲ ወሊዖም ጠጠው ከም ዝብል ይገብርዎ ደው የብልዎ ካብኡ ካብታ መኪና ክልተ ፖላይስ ወሪዶም ወይ ከዓኒ ክልተ ናይ ሓሶት ፖላይስ ካብቶም ሰረቕቲ ማለት እዩ ወሪዶም ነቲ ሓላፊ ነቲ ኣመሓዳሪ ናይቲ መኽዘን ገንዘብ ፀገማት ስለ ዝረኣናልካ ምሳና ክትከይድ ኢኻ ይብልዎ ሚስኪናይ ኣመሓዳሪ ኸኣ ዝኾነ ሕማቕ ነገር ኣይጠርጠረን መሬት ኣማን ይደሎ ብምባል ሕራይ ገለይሉ ምስኦም ይኸይድ ንሳቶም ከዓ ብድሕሪት መኪናኦም ኮፍ ኣቢሎሞ ሒዞሞ ይኸዱ እዚ ማለት ብዘይ ዝኾነ ነገር ብዘይ ዝኾነ ፀገም ነቲ ኣመሓዳሪ ጨውዮሞ ማለት እዩ እዞም ባንኪ ክሰርቁ ዝሓሰቡ በርቅን እቶም ሸውዓተ ይዕርኽቱን ብሙሉኦም ኮይኖም ኣይኮኑን ነዚ ኣመሓዳሪ ጨውዮሞ እዞም ጉጅለ እዚኦም ኣብ ክልተ እዮም ተኸፊሎም እቶም ፍርቂ ጉጅለ ነዚ ኣመሓዳሪ ክጨውይዎ ከለዉ እቶም ፍርቂ ጉጅለ ከዓ ብተመሳሳሊ ሰዓት ናይቲ ኣመሓዳሪ ገዛ ብምኻድ ንሰበይቱን ደቁን ኣታሊሎም ናብ መኪኖኦም ከም ዝኣትዉ ድሕሪ ምግባር ንዕኦም ከዓ ብዘይ ዝኾነ ፀገም ጨውዮም ሒዞሞም ይኸዱ ድሕሪ ቁሩብ ከዓ ኣብ ሓደ ርሑቕ ቦታ ይራኸቡ እቲ ኣመሓዳሪ ከዓ ደቁን ሰበይቱን ምስ ረኣየ ብጣዕሚ ሾክ ይኸውን ነገር ግን ንሳቶም ከይፀንሑ እንታይ ይገብሩ ሽጉጥ ኣብ ርእሱ ብምግባር እንዳፈራርሑ እንታይ ይብሉ ስማዕታ ናብቲ መኻዚኖ ናብቲ መኽዘን ናይ ገንዘብ ንኽትኣቱ ክትሕግዘና ኢኻ ተዘይኮይኑ ግን ኣይትብል ትኾንካ ግን ደቅኻን ሰበይትኻን ክስእኖም ኢኻ ስድራ ቤትካ ክስእን ኢኻ ኢሎም የፈራርሕዎ ኣማራፂ ዘይነበሮ ኣመሓዳሪ ከዓ ሕራይ ኢሉ ይሰማማዕ ብድሕሪኡ ብክልተ ፅምዲ መኪና ገይሮም መፅዓኒ ዘለዎን ብሓንሳብ ይኸዱ ናብቲ መኻዚኖ ናብቲ ናይ ገንዘብ መኽዘን ማለት እዩ ኣብኡ ምስ በፅሑ ከዓ እቲ ሓላፊ ወይ ከዓኒ እቲ ኣመሓዳሪ ኣካያዲ ስራሕ ናይቲ መኽዘን ከዓ ነቲ ዋርድያ ማዕፆ ንኽኸፍተሉን ከምኡ ንዕኡን ነቶም ምስኡ ዝነበሩ 7 ሰባት እንደኸእትዎም ይሓትዎ እቲ ዋርድያ ከዓ እቲ ኣመሓዳሪ ብታሕቲ ብሽጉጥ ይፈራራሕ ከም ዘሎ ስለ ዘይፈለጠ ማዕፆ ከፊቱ ናፍቲ ውሽጢ የእትዎ ልክዕ ማዕፆ ተኸፊትሎም ምስ ኣተዉ በርቅን ከምኡውን እቶም 7 ይዕርኽቱን ተዓጢቖም ዕጥቂ ተዓጢቖም ሽጉጥ ጠያይት ሒዞም ስለ ዝነበሩ ነጢሮም ካብቲ መኪና ብምውራድ እንዳተኮሱ እንዳወጨጩ ነብቶም ኣብቲ መኻዚኖ ኣብቲ መኽዘን ዝነበሩ ናይ ገንዘብ ሰራሕተኛታት ካብኡ ንኽወፁ የፈራርሕዎም ትእዛዝ ይህብዎም ብድሕሪ እዚ በርቂ ዝርከቦም እቶም 7 ይዕርኽቱ ናብቲ ውሽጢ ናይ መኽዘን ናይ ገንዘብ ብምእቶም ብሻንጣታት ገንዘብ ክመልኡ ይጅምሩ ብቦርሳታት ብዙሕ ገንዘብ መሊኦም ኣብ መኪኖኦም ክፅዕንዎ ይጅምሩ ዝኣኽሎም ገንዘብ ድሕሪ ምፅዓኖም ከዓ ከይፀንሖም መኪኖኦም ኣልዒሎም ሓንሓን እንዳበሉ ቢብ እንዳበሉ ሽዑን ሽዑ ቀልጢፎም ካብቲ ቦታ ብቕልጡፍ ይስወሩ ጠቕላላ በርቅን እቶም 7 ይዕርኽቱ ገበነኛታት 53 ሚልዮን ፓውንድ ገንዘብ እዮም ሰሪቖም በዚ ናይ ሕጂ ክቕየር ከሎ ከዓ 92 ሚልዮን ኣሜሪካ ዶላር ይኸውን ኣሎ እዚ ናይ ባንኪ ስርቂ ከዓ ኣብ ታሪክ ዓባይ ብሪጣንያ እቲ ዝዓበየ ስርቂ እዩ ስለዚ በርቅን ይዕርኽቱን ሃፍታማት ይኾኑ ሜክኣፕ ተሰሪሖም ስለ ዝነበሩ ማንም ሰብ ዘለለዮም ኣይነበረን እዚ ማለት ከዓ ክትሓዙ ኣይክእሉን እዮም ነገር ግን እቲ ገበን ድሕሪ ምፍፃሙ ከዓ ንፅባሒቱ ፖላይስ ብጠረጴዛ ዙርያ ኮፍ ኢሎም ክዘራረቡ ይጅምሩ እንዳተዘራረቡ ከለዉ ከዓ ሓደ ሓበሬታ ይረኽቡ እቲ ዝረኸብዎ ሓበሬታ ከዓ እቲ ገበን ናይ ስርቂ ቅድሚ ምፍፃሙ ቅድሚ ገለ ሰሙናት ሓደ ፍሉጥ ተጓሳጣይ ናይ ዩቪሲ ናይ ፖሊስ ክዳን ተኸዲኑ መልክዑ ብሜክኣፕ ቀይሩ ባንኪ ክሰርቕ ምዃኑ ፕላን ከም ዘለዎ በፂሖሞ ነይሩ ከምኡ ዝብል ሓበሬታ መፂዎም ነይሩ እዚ ማለት ከዓ ኩልዮም በፂሖሞ ናይ ፖሊስ ክዳን ተኸዲኖም ከም ዝሰርቁ ሜክኣፕ ተሰሪሖም ከም ዝሰርቁ መኻዚኖ ከም ዝሰርቁ ኣቐዲሙ ነቶም ፖላይስ በፂሕዎም ስለ ዝነበረ ባም እቶም ፖላይስ ከይዶም ነታ ሜክኣፕ ኣርቲስት ይኣስርዋ ኣብ ትሕቲ ቁፅፅር የእትውዋ ብድሕሪ ናይታ ሜክኣፕ ኣርቲስት ገዛ ብምኻድ መርትዖን ተረኸቡ ብምባል ናታ እንዳጓሓፍ ክፍትሽዎ ይጅምሩ ናታ እንዳጓሓፍ እንዳፈተሹ ከለዉ ከዓ ክልተ ላስቲክ ይረኽቡ ኣብቲ ሓደ ላስቲክ ዲኤንኤ መቐየሪ መልክዕ መቐየሪ ዝኸውን እትጥቀመሎም ናይ ሜክኣፕ ይረኽቡ ኣብቲ ሓደ ከዓ ሓደ መሳርሒ ናይ ሜክኣፕ ይረኽቡ ንሱ ጥራሕ ኣይኮነን ከዓ ኣብቲ ውሽጢ እንዳጓሓፍ ከዓ ሓደ ንብረት ናይ በርቅን ናይቶም 7 ይዕርኽቱን ይረኽቡ ንሱ ጥራሕ ኣይኮነን እውን ቅድሚ እቲ ገበን ምፍፃሙ ቅድሚ ገለ ሰሙናት በርቂ ብጫ ፌራሪ እንዳዘወረ ኣብቲ ከባቢ ተራእዩ ነይሩ እዩ በቲ ግዜ እቲ ከዓ እንዳዘወረ ከሎ ሃንደበት ካብ ፅርግያ ወፂኡ ናብ ማርሻቤል ይኣቱ ኣብ ማርሻቤል ምስ ኣተወ ከዓ ኣብቲ ከባቢ ፖላይስ ስለ ዝነበሩ መፅኦም ምስ ረኣይዎ በርቂ ሰኺሩ ከም ዘሎ እቶም ፖላይስ ስለ ዘስተውዓልሉ እቶም ፖላይስ ንበርቂ ፈንዮም ነታ ብጫ ፌራሪ መኪንኡ ግን ይኣስርዋ እቲ ነገር እቲ ከዓ ኣብ ቀረባ ግዜ ዘጋጠመ ብምዃኑ እታ መኪንኡ ኣይተፈትሐትን ነይራ ኣብቲ እንዳ ፖሊስ እያ ነይራ እዚ ማለት ከዓ እቶም ፖላይስ እቶም ናቲ ስርቂ ኬዝ ዝሓዝዎ ፖላይስ ከዓ ነታ መኪና ንመርትዖ ክጥቀሙላ ይሓስቡ ካብኡ ኣይፀንሑን ናብቲ መኪና ካብ ብጫ ፌራሪ ዘላቶ መኪና
ብምኻድ ነታ መኪና ክፍትሽዋ ይጅምሩ ነታ መኪና እንዳፈተሽዋ ከለዉ ከዓ ኣብታ ውሽጢ መኪና እንታይ ይረኽቡ ኣብ ትሕቲ መንበር ሓንቲ ሞባይል ይረኽቡ ንእሽተይ ሞባይል ነታ ሞባይል ከዓ ከፊቶም ክፍትሽዋ ምስ ጀመሩ በርቂ ምስቶም 7 ይዕርኽቱ ምስቶም 7 ገበነኛታት ተሓጋገዝቱ ብዛዕባ እቲ ስርቂ ዝሓሰብዎን ፕላንን ውጥንን ክዘራረቡ ከለዉ ዘስምዕ ናይ ድምፂ መልእኽቲ ከምኡውን ናይ ጽሑፍ መልእኽትን ብጣዕሚ ብዙሕ መርትዖታት እቶም ፖላይስ ይረኽቡ እዚ ከምዚ ኢሉ ከሎ ፖላይስ መርትዖ ንኽእክቡ ላዕልን ታሕትን ኣብ ዝብሉ ዝነበሩ ግዜ በርቅን ሓደ ካብቶም 7 ይዕርኽቱን ኮይኖም ካብ ዓዲ እንግሊዝ ሃዲሞም ናብ ሞሮኮ ይኸዱ እቲ ፀገም ከዓ ኣብዚ እዩ ዘሎ እቶም ፖላይስ ናይ ዓዲ እንግሊዝ ነቶም ናብ ሞሮኮ ዝሃደሙ ክልተ ገበነኛታት ክሕዝዎም ክኣስርዎም ኣይክእሉን እዮም ምክንያቱ ዓዲ እንግሊዝን ሞሮኮን ኣሕሊፍካ ናይ ምሃብ ስምምዕ ኮነ ፌርማ የብለን ብሓፂሩ በርቅን ካልኣዮም ኮይኖም ሙሉእ ብምሉእ ካብ ዓዲ እንግሊዝ ሃዲሞም ስለ ዝኾኑ ንሳቶም ኮኑ ዝስምዖም ኣብ ሞሮኮ ውሕስ ሂወት ንኽነብሩ ይሓሰቡ ብዝኾነ በርቅን እቲ ዓርኩን ብጣዕሚ ፅቡቕ ሂወት ክነብሩ ይጅምሩ ኣብ ሞሮኮ በርቅኻ ሓደ ዓብይ ሜንሽን ገዛን ከምኡውን ክልተ ቪላታት ገዛ ይገዝእ ብጣዕሚ ሙርታሕ ዝኾነ ሂወት ከዓ ክነብሩ ይጅምሩ ብጣዕሚ ብዙሕ ክቡር ስልማት እዮም ገዚኦም ናይ ክሳድ ሰዓት ከምኡውን ዝተፈላለየ ክቡር ካቲማት እዮም ገዚኦም ብዙሕ ገንዘብ እውን ንሓሽሽ ኣጥፊኦም ብተወሳኺ እውን ነተን ምስኦም ዝውዕላ ምስኦም ዝሓድራ ደቂ ኣንስትዮ ንዕአን እውን ንናይ ሰርጀሪ ገንዘብ እውን ይኸፍሉለን ነይሮም ብተወሳኺ ከዓ በርቂ ኣብ ዩፊሲ ከሎ ተጓሳጣይ ከሎ ዘርኢ ናቱ ስእሊ ናቱ ምስሊ ኣብ መንደቕ ናይ ገዝኡ ኣብ ሓድሽ ገዝኡ ሰቒልዎ ነይሩ እዩ ሙሉእ ብምሉእ እቲ መንደቑ ብናቱ ስእሊ ሸፊንዎ እዩ ብኸምዚ ከዓ 5 ኣዋርሕ ይሓልፍ በርቅን ዓርኩን ክሳብ ሕጂ ኣይተታሕዙን ኣብ ሞሮኮ ብጣዕሚ ፅቡቕ ሂወት እዮም ዝነብሩ ነገር ግን ናብ ዓዲ እንግሊዝ ተረኣ ተመሊሶም ከይወዓሉ ከይሓደሩ ፖላይስ ሕንቕ ኣቢሎም ናብዛ ሸለኦም እዮም ከእትውዎ ብድሕሪ እዚ ፖላይስ ናይ ዓዲ እንግሊዝ ምስ ናይ ሞሮኮ ሰበስልጣናት ተሰማሚዖም ንበርቅን ዓርኩን ክከታተልዎ ይጅምሩ ድሕሪ ምክትታል ከዓ ባም ንበርቅን ዓርኩን ኣብቲ ዝነበርዎ ገዛ ይሕዝዎም ኣብ ትሕቲ ቁፅፅር የእትውዎም እዚ ምስሊ እዚ ሓቀኛ ምስሊ ናይ በርቂ እዩ እዚ ምስሊ እዚ ከዓ ሓቀኛ ምስሊ ምስ በርቂ ዝኸደ እቲ ምስኡ ዝሃደመ ወይ ከዓ መሳድልቱ ንበሎ መሳድልቱ እዩ በርቅን ዓርኩን ከዓ ን25 ዓመታት ኣብ ቤት ማእሰርቲ ሞሮኮ ንክፀንሑ ይውሰነሎ ነገር ግን ኩሎም እቶም ሰረቕቲ ኣይተታሕዙን ክሳብ ሕጂ ዘይተታሕዙ ሰረቕቱ ኣለዉ እቲ ዝተሰርቀ ገንዘብ ከዓ ሙሉእ ብምሉእ ኣይተመልሰን እዚ ማለት ከዓ ካብቲ ዝተሰርቀ ገንዘብ ንደገ ከም ዝወፀ እውን ይግመት እዩ ብዝኾነ ናይ ሎም መዓልቲ መደብና ነዚ ይመስል ነይሩ ኣብ ዝመፅእ ከዓ ናይ ሰንትራል ሲ ኣምፅእልና ዝበልኩምን ሰባት ኣለኹም ናይ ሰንትራል ሲ ተፀበዩኒ ገለ ዓይነት ገይረ ከምፅኣልኩም እየ ሳብ ሕጂ ነዛ ቪድዮ እዚኣ ክትሪእዋ ትደኣ ፀኒሕኩም ላይክ ምግባር ኣይትርስዑ ከምኡውን ኣብዛ ገዛና ዝመፅኹም ሓደሽቲ ፋሚሊ ተደኣ ሃለኹም ኣብ ቀጣሊ ንረኸብ ንኸይንጣፋእ ሳብስክራይብ ምግባር ኣይትረስዑኩም ከምቲ ልሙድ ከዓ ሃናፂ ዝኾነ ሓሳብ ርእቶም ዘለኩም ኣብ ቦታ ኮሜንት ሴክሽን ኣቐምጡለይኹም ኣብ ዝመፅእ ካልእ መደብ ይረኽበና ተሰናዩ ጠጥዑም ንዓኹም ደቂ ዓበይቲ ባይ ማራ ኢድፈቱ